ሰላም ክቡራትን ክቡራንን ተዓዘብትና፣ ንሎሚ ሒዘልኩም ቀሪበ ዘለኹ መደብ ን19 ክፋላት ዝቐጸለት ተኸታታሊት ፊልም መንቅብ ዝምልከት ምስ ተዓዘብቲ ዝገበርናዮ ዕላል እዩ ክህልወና። ምክትታልኩም ብኽብሪ ንዕድም። ሶሪ ክብለካ ኢለ። ናይ ምንታይ? እንታይ እታ ራሄል ዝብልዋ ሰብ? ንዓኻ ዶ ተፍቅር ዋላ ንሳሚ? እምበር ዶ ጥዕና ኣለዋ እዩ? ኣቲ እንታይ ዓይነት ሕቶ ኢኺ ትሓቲ ዘለኺ? ምስ ሳሚ ክትዕልል ምስ ጸንሐትኒ ሕርቃነይ ክቆጻጸሮ ኣይከኣልኩን። ከይደ ርግጽ ርግጽ ኣቢለ። እንታይ? እዛ ዝብለካ ግዳ መዓዳ ደሓር ሰብ ነይረ ከይትብል። ጌና ወረ ክቐትላ እየ። ኦኬ፣ ሕራይ። ፊልሚ መንቅብ ብዓብዩ ነቲ ሚኒስትሪ ዜናን ባህላዊ ጉዳያት ህግደፍ ዝወስዶ ዘሎ ተበግሶታት፣ ኣብ ኩሉ ዓይነት ሕብረተሰብ ዝከታተሎ ፊልሚ፣ ኣብ ኤሪ ቲቪ ኣምጺእካ ምዝርጋሕ እቲ ዝዓበየ ሸነኻቱ እዩ። ነቲ ቁሩብ ተዳኺሙ ዝጸንሐ ፊልሚ ናይ ሃገርና ሓደ ዓብዪ መቐይሮ እዩ። እዚ እቲ ክነኣድ ዝግብኦ ብዋላ ሚኒስትሪ ዜና ባህላዊ ጉዳያት ህግደፍ ማለት እዩ። ከምቲ ዝበልካዮ ግን፣ ከም መዛረቢ ኣርእስትና ፊልሚ መንቅብ እንድያ። ብጣዕሚ ታሪኽ ሓዘል ፍቕራዊት ፊልሚ እያ። ብዓብዩ ተዋስእቲ፣ ሰኣልቲ ብምልኦም እቶም ክረው ኣብኡ ዘለዉ፣ ብቐንዱ ድማ ደራሲ ክነኣድ ዝግብኦ እዩ። ምኽንያቱ ሓደ ኩርናዕ ካብ ታሪኻት ናይ ሃገርና እዩ ከምጽእ ኢሉ ፈቲኑ። ፈቲኑ ድማ ዘይኮነስ ተሰሪሑ፣ እቲ ሃጓፋት ገዲፍካ ማለት እዩ። ኣብ መስርሕ ኩሉ ግዜ ሓደ ነገር ተምጽኦ፣ ገለ ጎደሎ ኣሎ፣ ገለ ድማ ዝሳኻዕን ዘይሳኻዕን ነገራት ኣሎ። ዕዮ ናይ ፊልም ድማ ከቢድ እዩ። ካብ መጀመሪኡ፣ ካብ ትሬኒንግ ክትብል፣ ደሓር ብዓብዩ እቲ ናይ ስእሊ ብድሆታት ኣሎ። እዚ ሰጊሮም ከምዚ ዓይነት ምስርሖም ክምጎሱ እዩ ዝግባእ። ኦኬ፣ ሽመይ ኤርምያስ ኣብርሃም ይበሃል። ነዚ ዕድል እዚ ስለ ዝሃብካና ኣቐዲመ ከመስግነካ እደሊ። ሕጂ ኣብ ፊልምታት ሃገርና ዘሎ ትሕዝቶ ድዩ ኣካይዳ ገለ ክንብል እንተኾይንና፣ መብዛሕትኡ ጸገም እንታይ ኣሎ? ኣብ ዛንታ ጸገም የብልናን። ምኽንያቱ ሃብታም ታሪኽ ዘለዎ ሕብረተሰብ እዩ። ንዛንታ ዝኸውን ጸገማት ወይ ሃጓፋትሲ ኣለና ይብልና። እቲ ጸገምና እንታይ እዩ? ሓደ ታሪኽሲ ብመስርሕ ፊልም ድዩ ብመስርሕ ድራማ ናብ ተዓዛቢ ከተቕርቦ ከለኻ፣ ናቱ ጸገማት ኣለዎ። እሱ ኸኣ እንታይ እዩ? ካብ ሓደ እቲ ታሪኽ ነምጽኦ ዘለናስ ናይቲ ሕብረተሰብ ታሪኽ እዩ። ናይቲ ሕብረተሰብ ታሪኽ ከም ምዃኑ ንበል እዛ ዝበልካያ ፊልም ኣላ፣ ዋላ ካልኦት ፊልምታት ኣለዋ። ካብቲ ሕብረተሰብ እየን ወጺአን። እቲ ተዓዛቢ ከኣ ነተን ፊልምታት እየን ክርእየን ከሎ ኣብ ርእሱ ሓደ ስእሊ ሒዙ ክመጽእ ትጽበዮ ነገር እዩ። እንታይ እዚ ብገለ ሸነኹስ እቲ ታሪኽ ይትንክፎ እዩ። ብቐንዱ እቲ ታሪኽ ከኣ ካብኡ ስለ ዝወጸ ናቱ ስእሊ ክህልዎ ይኽእል እዩ። ንሓትንኡ ድያ ትመስል፣ ንሓወቦኡ ድዩ ክመስል፣ ንወዲ ዓዱ ድዩ ንወዲ ኣሃዱኡ ብዘየገድስ ማለት እዩ። ሕጂ ነዚ ዛንታ እዚ ናብ ፊልም ክመጽእ ከሎ እቲ ተዓዛቢ ከኣ ናቱ ስእሊ ሒዙ እዩ ዝቐርብ ዘሎ። እዞም ክልተ ስእልታት እዚኦም እቲ ውሽጢ ተዓዛቢ ዘሎን እቲ ብተለቪዥን ድዩ ብኻልእ ሜድያ ነቕርቦ ዘለናን ክዛመዱ ክኽእሉ ኣለዎም ማለት እዩ። ሕጂ ነዚኦም ከነዛምድ ተኾይና ከምዚ ክጥቀስ ዝጸንሐ በቶም መስርሓት ናይቲ ፊልም ማለት እዩ። ካብ ዛንታ ጀሚርካ ኣሰኣእላ ድዩ፣ ኣወሳስኣ ድዩ፣ ኣልባሳትን መመላኽዒታትን ድዩ፣ በቲ ምካና ድዩ ብኻልእ፣ እዞም ኩሎም ኣብ ሓደ ተደሚሮም እዮም ነቲ ስእሊ ተቕርቦ፣ ነዚ ፊልም ዝበሃል ማለት እዩ። ናብቲ ገዛ ክንከይድ። በቃ። እንታይ ደኣ? ካልእ ኣማራጺ ይብልናን። ጓለይ ከኣ ኣብ ዘይብጻሕ ክትበጽሓኒ ይደልን እየ። እቶም ገዛ ርኹባት ስለ ዘይኮኑ፣ ገንዘብ ጌርና ቁሩብ ሕራይ ክነብሎም ንኽእል ኢና። ወይ ሰብ ደቀይ፣ ኣነ ደኣ እቲ ኩነታት ይገሪምኒ እምበር፣ እዚ ደኣ ናባይ ግደፎ። ትፈልጠኒ እንዲኻ ሓውኻ። ኣሽንኳይ ፈረሰይ፣ ዘይፈረሰይ ሎጊመ ዝኸይድ ሰብኣይ እንዴ። ሕጂ ኣብ ፊልም መንቅብ፣ ፊልም መንቅብ ከም ተኸታታሊት ፊልም ተባሂላ ኣብ ኤሪ ቲቪ ተዘርጊሓ። ሕጂ ተኸታታሊት ድያኸ? ናይ ተኸታታሊት ፊልሚ እቲ ኣሎ ዝበሃል ኣብ ንብል ኢና፣ ኣብ ድራማ ድዩ ኣብ ስነ ጽሑፍ ሕጊ የለን ኢና ንብል። ሕጊ ኣይሃሉ ደኣ እምበር ቅጥዕታት ግን ኣሎ። ቅጥዒ ኣሎ። ካበይ ጀሚሩ ናበይ ይኸይድ፣ እንታይ ይፈጥር፣ እቲ ቅጥዕታትሲ ዘይተርፍ ስለ ጸኒሑ ስለ ዝኾነ ማለት እዩ እምበር ካልእ ኣይኮነን። ኣብ 19 ክፋል ወዲኣ። ፊልም መንቅብ ተኸታታሊት ድያ ተልካኒ ንዓይ ፊቸር ፊልም እምበር ተኸታታሊት ኣይኮነን። ተኸታታሊት ተልካ ሓደ ዓቢ ፕሎት ኣሎ፣ ትልሚ ማለት እዩ። ኣብ መንጎኡ ድማ ንኡስ ትልምታት፣ እዚ ሳብ ፕሎት ዝበሃል ብምሉኡ ተዘርጊሑ፣ ኣብ መወዳእታ ግን ዝጥርነፍ። ፊልሚ መንቅብ ግን ኣብ ውሱናት ብዓቢኡ እታ ፊልሚ ንምንታይ ተዘንቱ? ኣብ ናይ ኣይደንቲቲ፣ ከምዚ ናይ መንነት ቅልውላው ዘለዎ ሰብ እያ ተዘንቱ። ከም ተወሳኺ ድማ ንውርሻ ኢሎም ዝቃለሱ ሰባት ኣለዉ። ካልእ ሳልሳይ ከም ሳብ ፕሎት ክንሓስቦ ንኽእል ድማ ፍቕራዊ ዛንታ ኣሎ። ሕጂ ኣብዚ ኢና ክንዛረብ። እዚ ሕጂ ብትኽክል ንሓንቲ ተኸታታሊት ፊልሚ እዚ ጥራይ እዚ ሳብ ፕሎታት እኹል ድዩ ክንብል ብወገነይ ብዙሕ ዝሰማምዓሉ ይመስለኒ። ከምቲ ኣብቲ ስራሕ ዘሎ ሕጂ ገጸ ባህርያት፣ ዝኾነ ገጸ ባህሪ ሲ ኣብ ሓንቲ ፊልም 10 ድዮም፣ ወላ ሓደ ጥራይ ድዩ፣ ወላ ሓሙሽተ ተዋሳእቲ ከድልዮም፣ እቶም ገጸ ባህርያት ንብሎም ነናቶም ውልቃዊ መንነት ኣለዎም። እቲ ሓደ ምሁር እንተ ደኣ ኮይኑ፣ እቲ ሓደ ሰራሕተኛ ተኾይኑ፣ እቲ ሓደ መጠፋፍኢ ገለ ክኸውን ይኽእል እዩ። ነናቶም መንነት ሕጂ ከንጸባርቑ ክኽእሉ ኣለዎም። ኣብዚ ሕጂ ገለ ድኽመታት ይረአ። እቲ ሓደ ተዋሳኣይ ምስቲ ሓደ ተዋሳኣይ ሲ ክትፈልዮ ኣይትኽእልን። በቲ ውልቂ መንነት ማለት እዩ። ንኣብነት ሕጅስ ሓደ ሓኪምን ሓደ ሓረስታይን ወይ ሓደ መምህርን ኣብቲ ዘራርብኦም ክፈላለዩ ናይ ግድን እዩ። እቲ ሞይኦም ዘገድዶም ዘሎ ማለት እዩ። ሕጂ ሓደ ተምሃራይን ሓደ በዓል ሓዳር ሰብኣይን ኣብቲ ዘራርብኦም እንተ ደኣ ክፍለዩ ደይክኢሎም፣ ነተን ዝተዋህብወን ኣብታ ክፋል ናይታ ድርሰት ዲያሎግ ወይ ተን ዝርርብ ከም ዘለወን እንተ ደኣ ደውፅወን ኮይኖም፣ ፍልልዮም ኣይረኣየካን። ናበይ ደሊኻ? ኣብዚ በፂሐ ክመፅእ እየ። እሞ ኣነ በይነይ ኣብዚ ገዛ ኣይፀንሕን እየ። ሕጂ ኸኣ ነዚ ገዛ ሪኦሞ ከይዶም እዮም። ሰላም ዝበሃል ኣይቡናን እዮም። ንዓኻ ኸኣ ገለ ነገር ክገብሩኻ እዮም። ሓንቲ ይገብሩኒ እዮም። ዝገብሩ ተዝኾኑ መፂኦም ከለዉ ዘይገብሩ። ኣታ እንታይ ኢኻ እስኻ ይገብሩኒ እዮም ጥራይ ትብል? ክገብሩ ከም ዝኽእሉ ፈሊጥካ መንገድኻ ክትፀርግ ኣይትኽእልን? እሞ ጥራይ ኣለይ። እንታይ ኢና ክንገብር? ነዛ ብኽንደይ ክርተት ዝረኸብናያ ገዛ ገዲፍናስ ናበይ ክንከይድ? እንድዒ፣ ካብዚ ዓዲ ንርሕቀሎም፣ ንጠፍኣሎም። እዋእ፣ ከምኡ ሓይሽልኪ። እሞ ካልእ ዳ እንታይ ኣማራፂ ኣሎ? ስድራይ ፈንፊኖምኒ፣ መብራተይ ፎእ ኢላትና። ንሕና ካብ ሰባት ደይኮናን ኢና ተፈጢርና። ተፋቒርና እምበር እንታይ ኣበሳ ኣለና ድዩ? ኣቲ ራሄለይ፣ ደሓን በቃ። ዕድለይ ይልክመካ ከም ዘሎ ጸቢቐ እፈልጥ እየ። ግና መናብርቲ ካብ ኮና እንታይ ኢና ክንገብር? ዓቕሊ ንግበር በቃ። እሞ እቲ ኩነታት እንድዩ እንዳኸፍአ ዝኸይድ ዘሎ። ኣጆኺ፣ ኣጆኺ ኣቲ ራሄለይ። ጥራሕ ዓቕሊ ተጌርና ኩሉ ክንሰግሮ ኢና። ሕራይ፣ ኩነታቶም እዩ ኣፍሪሒኒ እምበር ኣነ እውን ንዓኻ ከጨንቐካ ደልየ ኣይኮንኩን። እዚ ካበይ ኢና ንጅምር? ካብ ዛንታ ኢና ንጅምር። ዛንታ ከመይ ነይሩ እንድሕር ኢልና፣ ዛንታ ፊልሚ መንቅብ ሓደ ብመንነት ሻቕሎት ዘለዎ ገጸ ባህሪ ኣለና። በንጻሩ ድማ ነዚ ገጸ ባህሪ እዚ ካብቲ ተዕብዮ ሰበይቲ ንምግላፍ ዝገብርዎ ቅልስ ኣሎ። ኣብ መንጎ ድማ እቲ ናይ ዕድመ ደምጽኦ ፍቕራዊ ጉዕዞታት ኣሎ። እዚ ሕጂ ኣብቲ ቅድሚ መፍረ ዝበሃል ፕሪ ፕሮዳክሽን ክጻረ ዝነበሮ ነገራት እዩ። እቲ ሃጓፋት ኣብ ዛንታ፣ ሕጂ ብዛንታ ኢና ንዛረብ ዘለና። እዚ ዝኾነሉ እቲ ቀንዲ ነቲ ደራሲ ደልዓሎ ዛንታ ሓደ ዓቢ ዛንታ እዩ ኣልዒሉ። ሃገራዊ ዛንታ እዩ እዚ። ክልተ ወለዶ ንኸላግብ እዩ ፈቲኑ። እዚ ዛንታ እዚ ሕጂ ብዝርድአኒ ኣነ ከምቲ ድድለ ሪሰርች ገይሩሉ ድዩ ኣይገበረሉን ዝያዳ ነቲ ደራሲ እዩ እንተኣሽሙ ዝምልከት። ግን ኣብቲ ዛንታስ ክንዲ ዝመጠና ጨቢጥና። እዚ ሕጂ ኣብ ዛንታ ኣነ ድብሎ ማለት እዩ። ካልእ ኣብቲ ኣብ መፍረ ምስ በጻሕካ ዘሎ እቲ ፕሮዳክሽን ዝበሃል ማለት እዩ። ዋላ ቅድሚኡ እውን ኣብቲ መረጻ ተዋሰእቲ እንድሕር ኣቲና ገጸ ባህርያት ከመይ እዮም እቶም ዝተመረጹ ሰባት ክንብል ንኽእል ኢና። እቶም ተዋሰእቲ ማለት እየ። እቶም ተዋሰእቲ ኣብዛ ፊልም እዚኣ ዘለዉ እንድሕር ርኢናዮም ብዕድመ ንኡሳን ኣለዉ፣ ዋላ ጀመርቲ ተዋሰእቲ ኣለዉ፣ ዓበይቲ ተዋሰእቲ ድማ ኣለዉ፣ ፍሉጣት ዓበይቲ ተዋሰእቲ ኣለዉ። ከም መረጻ ተዋሰእቲ ክኾኑ ይግብኦም ድዩ ኣይግብኦም ድዩ ባዕሉ ንዳይሬክተርን ነቲ ደራሲ ነቲ መረጺ ተዋሰእቲ ስለ ዝምልከት ከምዝን ከምዝን ነይሩ ክንብል ኣይንኽእል ኢና። ግን ኣብኡ ድማ ሓደ ሓደ ጉድለታት ዝተረኣየ ነይሩ ኢልና ክንዛረብ ንኽእል ኢና። ናይ ተኸታታልን ናይ ሓደ ውጹእ ፊልምን ማለት ፊቸር ፊልም ንብሎ። ኣብ መንጎ እቲ ዛንታ ሲ በየን ጀሚሩ ኣበየናይ ማእኸል ዝኸውን፣ ኣብቲ ማእኸል ሕጂ እቶም ግርጭታት ዝምዕብሉሉን ዝለዓለ ጥርዚ ዝበፅሕሉ እቲ ክላይማክስ ማለት እዩ። እቲ መወዳእታ ወይ ድማ እቶም ግርጭታት ዝፍትሕሉ። ኣብዛ ፊልም ተሪእና እቲ ቀንዲ ገፀ ባህርስ መንነት ይደሊ እሞ ኣብ መወዳእታ ረክብ። እቶም ጥርዝታት ከ ኣብ ግቡእ ቦታኦም ድዮም ዘለዉ? እዚ ሕጂ ናብቲ ኣዘናትዋ ኣቲኻ ትብሎ ማለት እዩ። ኣብኡ ሕጂ ኣብ ተኸታታሊ ተይልካ ኣብ ነፍሲ ወከፍ ክፋል ናቱ ጠልጠል መበሊ ኣተዓዛቢ ሲ ፅባሕ ንጎ ተሃንጢኡ ክፅበያ ዝገብር ገለ ክፋል ክትገብር ኣለካ ማለት እዩ። ኣብ እዚ ውፁእ ፊልም ወይ ፊቸር ተኮይኑ ግን ወላ ሓንቲ ብዙሕ ዘገድድ ኣይኮነን። ግን ኣብቲ ልክዕ ኣብቲ ሕጊ ናይቲ ስራሕ ተራሪእኻዮ ኣብ ነፍሲ ወከፍ ምርኢት ከማን ነናታ መጀመሪ ማእኸልን መዛዘምን ወይ ድማ ናብዛ ሓደ ዝቕፅል ካብ ሓደ ምርኢት ናብ ሓደ ምርኢት ክትሰግር ከለካ ሕጅስ ብናቱ ጠልጠል ኣቢልካ ክትከይድ ኣብቲ ጥበብ ናይቲ ኣዘናትዋ ማለት እዩ። መን ደስኺ? ስለምንታይ ዳ ይጥዕመኒ ኢልክኒ? ድሕሪ ዘይጥዕመኒ ኮይኑ ዳ ይጥዕመኒ ክብለካ እምበር እንታይ ኢላ? ምስ መን ከም ዝጸናሕኩ እኮ ኣረጋጊጸ እየ። ምስ ዝጸናሕኩ ይጽናሕ ንዓኻ ዘገድሰካ ኣይኮነን። እሞ ንዓይ ኣብ ፍቕሪ እቲ ከም ዝኾነ ወዲ ክትከዲ ኣነ ኣይደልን እየ። ከም ኣሕዋት መጠን ሻሂ ክንሰቲ ክንዕልል ኣይንኽእልን ዲና? ኣነ ንስኻ እንታይ ደስ ዝበሃልናዮ ነገር ኣሎ? ዋላ ይንበሃል። ኩነታተይ ኩሉ ርዳእክ ነይሩ እዩ። ዝርዳእኒ ኩነታት የለን። ድሕር ምስ ኣቤል በለ ክረእየኪ ይደልኒ። እሱ ምርጫ ናተይ እዩ። በሊ ምርጫ ክብሉ ከመይ ከም ዝድምደም ከርእየኪ እየ። ኣብ ሃገርና እንታይ ኣሎ እቲ ዝዓበየ ናይ ፊልምታትና ጸገም ኢልና ንሕና ነለልዮ ማለት እዩ፣ ናይ ገጸ ባህሪ ምልላይ። ኣብ ፊልም መንቅብ ድመጹና ገጸ ባህርያት ግን ዳርጋ ኩሎም ሲ ተመሳሰልቲ እዮም ነይሮም። እዚስ ከምዚ ባህሪ ኣለዎ ኢልና ክነለልዮ ንኽእል ዳርጋ ኣይነበረን። እታ ዝተዋህበቶም ዲያሎግ ኢሎም እዮም ዝኸዱ ነይሮም። ተወሳኺ ድማ ተብተብ ነይርዎ። ክልክዕ ከምዚ ናይ ግጥማዊ ዓይነት ገይሮሞ። ኣብ ፊልም ክሰርሕ ከለኻ ሓደ ኔቸር ኢኻ፣ ከምዚ ኣነ ምሳኻ ዘዕልሎ ዘለኹ ነፃ ኮይነ ክዕልል ኣለኒ። ነቲ ሰብ ድማ ኣብቲ ሪያሊዝም ዝበሃል ክተእምኖ ኣለካ፣ ኣብቲ ሪያሊቲ። እዚ እቲ ህይወትና። ኣብኡ ግን ቅልጣፈ፣ እቲ ተብተብ። እዚ እዩ ነይሩ ኣብቲ ናይ ገጸ ባህርያት። እዚ ሕጂ ካብ ዋሕዲ ትሬኒንግ ክኸውን ይኽእል፣ ካብ ካልእ ክኸውን ይኽእል። ኣብ ፊልም መንቅብ ዝመፁ ወይ እውን ዝተሃንፁ ገጸ ባህርያት ከመይ ነይሮም እንተኢልና ድማ ዝረአ ናይ ገጸ ባህሪ ፍልያት ዳርጋ ኣይነበሮምን። ክርስቶስ ከምዚ እዩ ገጸ ባህሩ፣ ክሓርቅ ከሎ ከም ዝገብር፣ ክሕጎስ ከሎ ከም ዝገብር ገለ ኢልና ንሕና ሓደ ፍሉጥ ነገር ዝተቐበልናዮ ነገር የለን። ንዓና ነዞም ሰማዕቲ ትግርኛ ብንጹር ክርደአና ክእል ይኸውን፣ ትግርኛ ስለ ንሰምዕ። ግን ንሕና ፊልምናስ ክገይሽ ኢና ንደሊ። ኣብዚ ጥራይ ዘይኮነስ ካብዚ ወፃ እውን ዝርድኦ ሰብ ኣሎ። ሕጂ እዚ ሰብ እዚ ከለልዮ ተኮይኑሲ ሓደ ሰብ ናይ ምሕካኽ ኣመል ተልይዎ ኣብታ ፊልሚ እሱ ክመፅእ ከሎ ዋላ ጋሻ ኹን፣ ነቲ ቋንቋ ነቲ ናህና ትግርኛ ዘይሰምዖ ሰብ ክርድኦ ይኽእል እዩ። እዚ ሕጂ እቲ ኖይዝ ዝገብር ኩሉ ግዜ ምልላይ ገጸ ባህሪ ጸገማት ዝፈጥር፣ ከምዚታት ቁሩብ ድኽመታት ነይርዋ። መብራህቲ ራእያ ኣብ ክሳዳ ከማን ኣላ። ኣይትሓፍርን እያ እኳ። ኣንቲ ደፋር፣ ወርቂ ካብ ክሳድ ሰብ ቀንጢጥክስ ወርቂ ንዓኻ ክሽለም እዩ? ኣይትሓፍርን ዲኻ? ኣንቲ መብራህቲ ግዜ እንዴት ሃብያ በጃኺ። ኣንቲ ክትረፍዒ ኢኺ። እዋ። ሓቂ ዲኻ ክትረፍዒ ኢኺ? ኣቲ። ዓብዪ ዛንታ ኣልዒልካ፣ ገጸ ባህርያት ትኽክል ተደይ ኣምፂኦምልካ፣ ደራሲ ድዩ ክሕተት፣ መራፂ ተዋሳእቲ ድዩ ክሕተት፣ ተሓጋጋዚ ዳይሬክተር ድዩ ክሕተት? እዚ ሕጂ ቁሩብ ኣብቲ ናይ ኣፍኪስዎ ነቲ ዛንታ። ንኣብነት እቶም ክልተ ዓብዪ ስርሒት ፈጢሮም፣ ነቲ ቆልዓ፣ ገዛ ከም ዘይወርስ፣ ካብ ካልእ ድዕቤቶ ምዃና፣ እንዳኾኑ እንዳፈለጡ ከለዉ፣ ደሓር ግን ዝገብሮ ፎከስ ነገራት ነይሩ። ኣረቂ ከፊትካ ትስዕስዕ፣ ገለገለ። እቲ ደምፅዎ ሓሳባትን እቲ ተግባራዊ ነገር፣ ፊልም ድማ ተግባር እዩ፣ ሙቪ። እዚ ሕጂ ክልቲኡ ደይላዘብ ነገራት ኣብቲ ገጸ ባህርያት ዝነበረ ማለት እዩ። ብዓብዪ እዚ ክጥቀስ ዝግብኦ ናይዛ ፊልሚ እንተልካኒ ኣብ ሜክኣፕ እዩ ዝዓበየ ጸገም። ምኽንያቱ እቶም ተዋሳእቲ ከምታ ነበርዋ እዮም ተዋሲኦም። ኣብኡ ዝኾነ ናይ ሜክኣፕ ሲስተማት ኣይረኣናን። ኣቦኣ ኮይኑ፣ ኣቦኣን ሓቦኣን ነታ ኣብቲ ገዛ ዘላ ኣክተር፣ እታ ተጻባኢት ኮይና ትቐርብ ጓል ዘላ ንኣብነት፣ ክልቲኦም ሲ በታ ዘለዋ እዮም መጺኦም። ናይ ዕድመ ስቤት ድዩ ካልእ ድዩ ዝኾነ ናይ ሜክኣፕ ዲዛይን ሲ ኣይረኣየናን ወላ ሓንቲ። እቲ ዝዓበየ ጸገም እሱ እዩ። ብድሕሪኡ እቲ ንኣብነት ተጋዳላይ ሰሎሞን ናይ ኣእምሮ ጸገም ኣለዎ ኣቦኡ እዩ ንብል ኣለና። ኣትሊስት ዘለዉ ተጋደልትና እቲ ዝነኣሰስ 50 ዕድመ በጺሑ ኣሎ። ናይ 50 ዓመት ድዩ ዘጽንሓልና ተጋዳላይ? ናይ 50 ዓመት ድዩ? ከምኡ ድዩ እቲ ምስሊ ናይ ተጋዳላይ? ምኽንያቱ ኣቦኡ እዩ ክንብል ተኾይናስ ክልቲኦም ሲ ናይ 10 ዓመት ናይ 5 ዓመት ፍልልይ ተደይ ኮይኑ ከምዚ ኣለዎም ኢልና ክንዛረብ ኣይንኽእል ኢና። እሱ ዝገበረና እንታይ እዩ? እቲ ሜክኣፕ ዝበሃል ክንጥቀመሉ ስለ ዘይከኣልና ማለት እዩ። ሜክኣፕ ዝበሃል ብግቡእ ተጠቂምናሉ ነርና እንተትኸውን፣ ነቲ ተጋዳላይ ብትኽክል እቲ ሜክኣፕ ዲዛይነር ሰሪሕዎ ነይሩ እንተትኸውን፣ እታ ፊልሚ ከመይ ዝበለጸት ነገር ምኾነት ነይራ ፍሉጥ እዩ። ካልእ ኣብቲ ኣልባሳት ዝተባህለ፣ ኣብ ኣልባሳት ተሪኢኻ ማለት ዝተመርጸሎም ከማን ኣነ ኮይኑ ይስምዐኒ። ነናቶም ገይሮም እዮም ዝኸዱ ነይሮም። ከም ኣብነት ሓንቲ ክበካ፣ ኣቤልን ኣፍቃሪቱን ካብ ገዝኦም ምስ ወፁ ዝነበሮም ኣከዳድና ሓደ ስሩዕ ነገር እዩ ነይሩ። ኣብ እንዳ ሰብ እንዳተቐመጡ ድማ ሓደ ስሩዕ ነገር እዩ ነይሩ። ክልቲኡ ዘሰይ ከምኡ ዲና እሱ ገና ማለተይ ዘይተመለሰ። እዚ ናይ ዳይሬክተር እንታይ ሽሙ እዩ፣ እንዳ ሰብ እንዳተቐመጥካ ገለ ነገርሲ ምልክታት ክተርኢ ኣለካ። ኣብ ገዛኻ ዘለኻዮ እቲ ናይ ገጽካ ወዛት ድዩ ካልእ ካልእ ኣልባሳትካ ጽፉፍ ምጽፋፍ ድዩ ገለ ወላ ሓንቲ ኣብቲ ኣብ ናብርኦም ኣቲናስ ከመይ እዮም ገለ ዝብል ነገራትሲ ዳርጋ ዝተተንከየ ኮይኑ ኣይስምዐንን። ኣብ ሓደ ፊልምሲ ንሰለስተ ንሓሙሽተ ፊልምታት ክኸውን ዝኽእል ዛንታታት ይጨቓጨቕ። ይጨቓጨቕ እሞ ኣብቲ ምፍታሕ ሽዑ ነታ ሓንቲ ጥራይ ፈቲሕካ እቲ ካልእ ዛንታ ኣብኡ ከሎ ከይተፈትሐት ተወዲኣ ትበሃል እታ ፊልም። ከምዚታ ጸገም ሕጂ ተደጋጊሙ ይረአ ማለት እዩ። ካልኣይ እንታይ እዩ? እቶም ቀንዲ ኣሰራርሓ ወይ ኣካይዳ ናይ ፊልም ንብሎም፣ ዝኾነ ታሪኽሲ ኣብ ፊልም እንተ ደኣ ኣምጺኻዮ ሓደ ገጸ ባህሪ ክህልዎ ግድን እዩ። እዚ ገጸ ባህሪ እዚ ሕጂ ድሌታት ክህልዎ ይኽእል እዩ። ነዞም ድሌታቱ ኸ ብኸመይ እዩ ክጭብጦም ዝደሊ? ኣብዚ እቲ ግርጭት ድመጽእ ማለት እዩ፣ እቲ ማእኸላይ ክፋል ንብሎ። ነዞም ድሌታቱ ንኸይጭብጥ ዝዓግትዎ እንታይ እዮም? ካብ ነብሱ ጀሚርካ ካልኦት ገጸ ባህርያት ክኾኑ ይኽእሉ፣ ምስ ተፈጥሮ ክኾን ይኽእል ማለት እዩ። ኣብ መወዳእታ ነዞም ብድሆታት እዚኦም ከመይ ይሰግሮም? ወይስ ይፈሽል እዩ? ክፈሽል እውን ይኽእል እዩ። በዚ ዓይነት መስርሕ ዝኸዳ ሕጂ ብዙሕ ማለት እቲ ታሪኽ ይጅምር እሞ ምስ ቀጸለ ኣብ መንጎ ሽዑ በቲ እቲ ገጸ ባህሪ ወይ ድማ እቲ ታሪኽ ዘይኮነ ክቕጽሎ ዝግባእስ እቲ ኩነታት ነቲ ገጸ ባህሪ የዕብልሎ እሞ ብኸምኡ ትውዳእ እታ ፊልም። እንታይ እታ ቃልኣብ ሓወይ፣ ናይ ልብኻ ዲኻ ከምኡ ትብለኒ ዘለኻ? ኣታ ታንኳ ሰኻኸ ሰብኣይ ዶ ነበርካን? በዚ ክጀጁ? ቃልኣብ ሓወይ፣ እዚኣሲ ናይ ነገር ሰብኣይ እንደ ሰብኣይ ናይ ተፈራረድነ። ሓንቲ የለን እብለካ ኣለኹ። እዚ በዓል ኣቤል ነዚኣ መደብና ፈሊጦማ ኮይኖም እዮም መስለኒ ከተዓናቕፉና እዮም ሕኽ ዝብሉ ዘለዉ። ዕደ ድማ ንሕና በዝን ወዲ ከምዚ ተዓናቒፍና ክርእየኒ እዩ። ንዓናይ ጥራሕ። ከም ቃልካ ግበር እምበር ንዕነስ ፈሪሀ። ፈሪሀ ቃልኣብ። ዋላ ሓንቲ የለን። ዝውሰድ ዝነበረ ስእልታትሲ ጀነራልን ሜዲምን ነይሩ። ግን ንጓሂ ድዩ ንገለ ካብ ዓይኑ እውን ትደልዮ ኢኻ። እቲ ካሜራማን ኤክስትሪም ክሎዝ ኣትዩ ካብ ዓይኑ ክወስዶ ኣይሓስብን ነይሩ። ኣብዛ ፊልም እዚኣ እቲ ዝያዳ ዝዛረብ ነበረ እቲ ዲያሎግ እዩ። ፊልም ኢልካ ሙቪ ኢና ንብል ዘለና። ሙቪ ተኾይኑ ምንቅስቃስ ኣሎ፣ እቲ ቦዲ ላንጉጅ ዝበሃል ኣሎ፣ እቲ ናይ ብዓብዪ ድማ እቲ ናይ ዓይኒ ኣሎ። ናብ ኣዒንቲ ዝውሰድ ዓይኒ ንባዕሉ ስንበብ እዩ። ጓሂ ናይ ሰብ ካብ ዓይኒ ክትረኽቦ ትኽእል ኢኻ። ሓጎስ ናይ ሰብ ካብ ዓይኒ ክትረኽቦ ትኽእል ኢኻ። ሓጎስ ናይ ሰብ ካብ ዓይኒ ክትረኽቦ ትኽእል ኢኻ። ሕጂ ኣብዚ እቲ ካሜራማን ከምቲ ወሲዱ እውን እንድዩ፣ መዓት ስእልታት ወሲዱ እዩ። ከምቲ ዝድለ ግን እንታይ ሽሙ ዝገበረ ኮይኑስ ኣይስምዓንን ማለት እዩ። ሕጂ ታሪኻትና ክንሰርሕ ከለና ናብ ፊልምሲ እንታይ ተስተብህል? ነዚ ኣበየናይ ሕብረተሰብ ኢና ዘለና? ነቲ ሕብረተሰብ ኣብቲ ውሽጢ እቲ ዛንታ ክሓቁፍ ኣይትርእዮን ኢኻ። እዛ መንቅብ ተኢልና ሕጅስ ንኣብነት ማለት እዩ፣ ኣብ ኣስመራ ድያ ተሰሪሓ ወይ እቲ ዛንታስ ኣብ ኣስመራ ድዩ? ነስመራ ብኸየናይ ክፋላ ኢና ንሪኣ? ነቲ ሕብረተሰብ ከ? ንሓደ ጃፓናዊ ወይ ወዲ ኩሬሻ ንበሎ ኣሜሪካዊ ነዚኣ ርእይዋስ፣ ናይ ኣስመራ ነገር እንታይ ይወስድ ካብኡ? ናይቲ ሕብረተሰብ ባህሊ ኣሎ ዶ ኣብቲ ውሽጢ? ነዚስ ክንሓስበሉ ይግባእ። ምስ ፊልሚ ድኸይዱ ሙዚቃታት ኣሎ እንዶ? ንጓሂ ጓሂ ዝገልጽ፣ ዋላ ነቲ ናይ ኣከባቢ ንባዕሉ እቲ ኖይዝ ዝገብረካ እቲ ናይ ኣከባቢ እቲ ኣምቢያንስ፣ እቲ ኣብ ከባቢኻ ዘሎ ድምጽታት እውን ክትጥቀመሉ ተተረኺቡ እሱ ጽቡቕ እዩ። ተደይኮነ ግን ባዕልኻ ድተሰርሐ ኣመስሪሕኻ ነቲ ኩነታት ድገልጽ ድምጽታት ተወሳኺ እውን መሰነይታ ሙዚቃታት እዚታት እዩ እቲ ንፊልሚ መሰነይታ ድበሃል። በታ ዓቕሚ እያ ነዚ ነግረካ ዘለኹ፣ በተን ዝፈልጠን። እዚታት ሕጂ ክህሉ ዝግብኦ ነይሩ። ኣብ ፊልም መንቅብ ቁሩብ ዝወሓደ መስል ብናተይ እንተኣሽሙ፣ ዝያዳ ግን ኣብቲ ንቐጻሊ ዘሎ ስራሓትና እንታይ እንታይ ክኸውን ኣለዎ፣ ኣየናይ ሰብ ነየናይ ዓውዲ፣ ኣብዚ ሕጂ እቲ ናይ ስራሕ ምምቕቓል ዝበሃል ነገራት እንተመጽዩ፣ እዚ ዘለዎ ደረጃ ፊልም ናይ ሃገርና ካብዚ ዘለዎ ከም ዝዓቢ ርጉጽ እዩ። ምኽንያቱ ቅድሚ ሕጂ ነበሮ ሲነማታትናስ ብሪጋ እዩ ሰብ ዝኣቱ ነይሩ። ሕጂ በል ጠፋእ። ፖሊስ ሒዙ መጺኡ። ሓንቲ ፖሊስ ሒዙ መጺኡ። ሓንቲ በል ገለ መሕብኢ። ሓንቲ ሓሚሙ ኣሎ በልዮም። ሓሚሙ ኣሎ በልዮም፣ ሓሚሙ። መሕብኢ የለን በልዮም። የለን በልዮም፣ የለን። የለን። ሓንቲ በል ካቶ። ሓንቲ በል ካቶ። ኣንቲ ቤት ኣቶ፣ ኣንቲ ሕጂ ጠፋእኹ። ፖሊስ ሒዙ መጺኡ። እዚ ናይ ግርጭታት፣ እቶም ግርጭታት ሲ ሓደ ስለ ዘቐመጥካ፣ ማለት ኣብዛ ፊልም ተመጺናስ፣ ወለዱ ይደሊ ኣሎ እሞ ኣንጻሩ ከኣ ኣለዉ። እዚ ሕጂ ምስቶም ካልኦት ዝገብሮ እዩ። ሕጂ ምስ ነብሱ ከ እንታይ ዓይነት ግርጭት ኣለዎ እዚ ሰብ እዚ? ምስ ነብሱ ሕጅስ ተስፋ ድዩ ክቆርጽ? መሊሱ ድዩ ዝብርትዕ? ወይ ምስ ካልኦት ሰባት ዝገብሮ፣ ምስታ ስድራ ዝገብሮ ርኢናዮ ኣለና። ከምዚታት እንተ ደኣ ከም ቀመም ተወሲኾም፣ ነቲ ፊልም ዝያዳ ሰሓቢ ክገብርዎ ይኽእሉ ማለት እዩ። ኣብዚ ክነኣድ ዝግብኦ ነገራት ኣሎ፣ እቲ ኣወንታዊ ሸነኻቱ ማለት እዩ። ደራሲ ዘልዓሎ ዛንታ ዓቢ ዛንታ እዩ ኣልዒሉ። ምኽንያቱ ክልተ ወለዶ እዩ ዘላግብ ዘሎ። ምኽንያቱ መግዛእቲ ዝገደፎ ሓድግታት ገና ስጋብ ሕጂ ስምብራቱ ይቕጽል እዩ ዘሎ። ገና ዘይተፈተሸስ መዓት ነገር ከም ዘሎ ደራሲ ንጸሓፍቲ ድዩ ንደረስቲ ድዩ ዋላ ንገጠምቲ ሓደ ዓቢ ዕዮ ገዛ ሂብዎም ኣሎ። እሱ ብዓቕሙ ነታ ሓሳብ እቲኣ ኣልዒልዋ ኣሎ። ኣልዒሉስ ኣርእዩና ከማን። እዚ ጌርካ እቲ ብዓብዩ ናይ ኣዳለውቲ ናይዛ ፕሮጀክት ፊልሚ ክምጎሱ ዝግብኦም ሓደ ስራሕ ሰሪሖም ከምዚ እውን ኣሎ ኢሎምና ኣለዉ። እቲ ሃጓፋቱ ገዲፍና ማለት እዩ። እዚ ሕጂ እቲ ደራሲ ክነኣድ ዝግብኦ ሓደ ኩርናዕ፣ ምኽንያቱ ክልተ ፈትሊ ከላግብ ፈቲኑ ኣሎ። ሰውራውን እቲ ድሕሪ ሰውራ፣ ድሕሪ ናጽነት ዝመጸ ነገራትን ብዓብዩ ድማ እቲ መግዛእቲ ዝፈጠሮ ነገራት እንታይ ገዲፉልና ኣሎ፣ ኣብ ምብትታን ስድራ በል፣ ኣብ ፍቕራዊ ህይወት በል፣ ብዓብዩ እቲ ናይ መንነት ሕቶ። እዚ ገና ገና ዓቢ ዕዮ ገዛ ዝጽበየና ዘሎ፣ እዚ እቲ ዝበለጸ ኩርናዕ ናይ ደራሲ ኢለ ኣነ ዝገልጻ። ከም ፊልሚ ተሪኢኻዮ ብዙሕ ሰብ እዩ ተኸታቲልዋ ፊልሚ መንቅብ። ብዝያዳ ከማን ቲፎዞኣስ፣ ሓደ ብቴሌቪዝዮን ዝኸይድ ካብ ወዲ 7 ዓመት ስጋብ ወዲ 70 ዓመት እዩ ሰብ ዝከታተለካ። ናትካ ኦድየንስ ኩሉ ዓይነት ሕብረተሰብ፣ ኣብ ኩሉ ዕድመ ዘሎ ቀጸላ እዩ። ኣብ ከምዚ ሕጂ፣ ኣብ ከምዚ ዓይነት ፊልም ክንሰርሕ ከለና፣ እዚኣ ፊልም እዚኣ ኦልሬዲ ተራእያ፣ እቲ ኔጌቲቭ ድዩ ዋላ ፖዚቲቭ ሳይድ ናታ ብዓቕምና ገለ ንብሎ ኣለና። ብድሕሪ ሕጂ እውን ክስራሕ እዩ ከምኡ ዓይነት ስራሓት። ሕጂ ኣብ ከምዚ ጥንቃቐ ከም ዘድሊ፣ ህዝብና በጺሕዎ ዘሎ፣ ብሰንኪ እዚ ቴክኖ ዝፈጠሮ ምዕባለታሲ ናይ ፊልም ንቕሓቱ ከመይ በጺሑ ኣሎ እንተኢልና፣ ብደይ ቀልዓለም እዚ ህዝቢ በሪኹ እዩ ኣብ ፊልም ዘለዎ ንቕሓት። ሕጂ ተኺኢልና ማዕረ ህዝብና ክንከይድ ኣለና። እቶም ዓየይቲ ፊልሚ ንበሃል ማለት እዩ። ወይ ማዕረ ህዝብኻ ክትከይድ ኣለካ፣ ብቐንዱ ግን ክትቅድሞ ኣለካ። እስኻ ድሕሪት ተሪፍካ፣ ህዝብኻ ድማ ኣብ ፊልሚ ዘለዎ መረዳእታ ድሕር ቀዲሙካ፣ እዚ ብዝኾነ ዓይነት ተኣምር እንተኣሽሙ ክትከውን ኣይትኽእልን ኢኻ። ነቲ ህዝቢ ንሕና እውን ኣፕዴት እንዳገበርና ክንቅድሞ ኣለና። ከምዚ ዓይነት ፊልምታት ክንሰርሕ ተኾይንና ብነፃ ኮይንካ ምስ ክኢላታት ተዛቲኻ ድርሰት ክንበብ ኣለዎ። እንታይ ቅድሚ እቲ ፕሪ ፕሮዳክሽን ዝበሃል እንታይ ክግበር ኣለዎ፣ ኣብ ግዜ መፍረኸ ብዘይ ቀልዓለም ዝሕግዙ ሰባት ዓዲምካ ማለት እዩ። እንታይ ክግበር ኣለዎ ድሕሪ መፍረኸ፣ ብዓብዩ ናይ ኤዲቲንግ ናይ ካልእ ብዙሕ ፀገማት ይረአዩ። ኣብዚታት ሕጂ እንተኣሽሙ ተገበርና ፅቡቅ ኮይኑ ይስምዓኒ። የቐኒለይ። ስማዕ እስከ እስኻ፣ እንታይ ኢኻ ትገብር ዘለኻ? እንታይ ገይረ? ኣነ ንራሄል ከም ዘፍቅራ ፌትካስ መታን ኣነ ከይሓታስ ቀዲምካ እስኻ ትሓታ? ትጋገ ኣለኻ ሕራይ። ሕጂ እውን ፌትካ ክትሓታ ትኽእል ኢኻ። ኪድ እንዶ ሕተታ። ኪድ እንዶ ሕተታ። ኩሉ ነገር ምስ ወዳእካስ ኪድ እንዶ ሕተታ። መን ኢኻ ንስኻ ብሰብ ሰብ ትጻወት? ነገር ከይተምጽእ ሕራይ። ነገር ከይተምጽእ። እወ። ንርእይቶ ፊልም መንቅብ ዝምልከት ዝተዳለወ መደብ ኣብዚ ንዛዝም ኣለና። ንወሃብቲ ርእይቶን ንደራሲ ግርማይ ገብረኣብ ኣብዛ ፊልም ድማ ንዝተሳተፉን ንዝተዋስኡን ኩሎም ምስጋናና ይብጻሓዮም እንዳበልና ንሎሚ ዘዳለናዮ መደብ ኣብዚ ንዛዝም። ልበይ መታን ከሰምረለይ ነታ ዝፈትዎ ወለላይ ሒዘ መዓረይ ንፍቕረይ ንኽሓቁፍ ንጥጡሕ ናብራ ኣጓትመኒ ተረፍ ቁንዖ ንተንኮል ዝኣልም ሕልና ኣልቦ ብቐትሩ ዝሓልም ንፍቕርና ገይሩ መዋለይ ልዕሊ ዓቕሙ ኣጉል ተመናይ እካ ኮነ ኢደይ ኢድካ ኢልና ተጽዒርና።